ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ ኣብ ዘለኹምዎ ሰላም ጥዕና ፍቕሪ ሓጎስ ክህልወኩም እናተመነኹ ናይ ሎሚ ትሕዝቶ ቀጻሊ ትምህርትና ናይ መዓልታዊ ትምህርትና ማለት እዩ ከምቲ ኩሉ ግዜ እንብሎ መዓልታዊ ሓንቲ ቪድዮ ምስራሕ ዝብል መዓልታዊ እናተምሃርና እናዓበና ክንከይ ስለ ዘለና ናይ ሎሚ መዓልቲ ትምህርትና ከዓ ቀጻሊ ማለት እዩ ደጊመ ሰላም ምክታል ይግበረልና ናይ ሎሚ መዓልቲ ብዛዕባ ኣርቲክል ይኹን ምክንያቱ ኣርቲክል ኣገዳሲ ስለ ዝኾነ ማለት እዩ ድሕሪኡ እቲ ማለት ኣርቲክል ተኣፈሊጥና እቲ ክንዛረብ ከለና ሽገርና ብሪፍ ክንፅሕፍ ከለና ሽገርኒና ወላ ፖሰሲቭ ፕሮኖን ንባዕሉ ዝኾነ ነገር ክንገብር ከለና ሓፂሩ ክንተዓፀፍ ስንኽእል ኢና ማለት እዩ ስለ ዝኾነ ኣርቲክል ኢልና ሎሚ መዓልቲ ትምህርትና ክኸውን ማለት እዩ ብኸመይ ተኣገባብ ስቴፕ ኣብ ዝሓለፈ 4-5 ክፋል ሰሪሕና ኣለና ብዛዕባ ኣባቲና ክንሪኦ ንኽእል ኢና ንሎሚ ግን ትፀወታ ጥራሕቲ ትምህርቲ ክንቀፅልና ማለት ብመንገዲ ከዓ ትቦርት እናባህለ ቦርሻት ስካ እናባህለና ክንከይድና ማለት እዩ ኣልዞ ክንቀፅል ኢና ኣብ ትምህርትናስ ደጊመ ሰላም ምክታል ማለት እዩ ፍላሽ ማለት እዚ ሓደ መትሓዚ ናይ ማይ ፍላሽ ይበሃል እዚ ናይ 1 ሊትሮ ናይ 2 ሊትሮ ክኾን ይኽእል ፍላሽ ትብል ትናቱ ኣርቲክል ከዓ ዲ ፍላሽ ኩሉ ግዜ ብኤ ዝውድእ መብዛሕትኡ ግዜ ብዘይካ ንኣብነት ኬዘ ሕጂ ዴር ኬዜና ንብል ማለት እዩ መብዛሕትኦም ግን 99% ግን ብኤ ዝውድእ ማለት በዚኣ ሙዳት ደላ ኤ ብኣልፋቤት ዶሽ ክኸውን ከሎ እዚ ኢ ዘሎ ብእንግሊሽ ኤ ይበሃል ብኤ ዝውድእ እንታይ ዲ ኣርቲክል ይወስድ ማለት እዩ ገረ መንገዲ ማለት እዩ ዲ ይወስድ ስለዚ ዲ ትኸውን ማለት እዩ ዲ ፍላሽ ከዓ ትኸውን ኣብዛ ኸላይ ድማ ታሰ ማለት ከዓ ኩባያ ማለት እዩ እዚኣ ልክዕ ማለት ኤ ወዲኣ ስለ ዘላ ሕጂ ዲ ታሴና ክንብል ማለት እዩ ኣቐዲመኩም ዝበልኩም ግን 99% እዮም ብኦም ዝውድእ ማለት እዩ 100% ኣይኮነን ዲ ታሰ ኣብዚኣ ከዓ ፉስ ወዳ ዲ ፉስ ማለት ከዓ እግሪ ማለት እዩ እቲ እግሪ ሃንድ ምሽ ኣለዎ ኣፃብዒትና ኢድና ሃንድ ይበሃል እቲ ኣብ ታሕታይ ከዓኒ ፉስ ይበሃል እግሪ ማለት እዩ ሕጂ እግሪ ባይን እንዲ እቲ ኣብ ታሕቲ ዘሎ እግሪ ፀፊሕ እንታ ሽሙና ከዓ እሱ ከዓ ፉስ ይበሃል ደር ፉስ ከዓ ንብል ቲሽ ማለት ከዓ ጣውላ ማለት እዩ ጣውላ ናይ መብልዒ ክኸውን ይኽእል ከከምስ ማለት ንኣብነት ንመብልዒ ትኾን ሽዑ ኤሰንቲሽ ኤስቲሽ ማለት እንተዳኣኒ ናይ መፅሓፊ ናይ ኮምፒውተር ገለን ፅሑፈሉ ገለ ትኾይኑ ከዓ ሽራይፕቲሽ ክንብል ንኽእልና ብዙሕ ክንብል ንኽእልና ግን ኖርማላዊ እታ ሽምዓ ግን እታ ኣርቲክልናታ ግን ዴር ቲሽ እያ ትብል ዴር ቲሽ ኣዞ ዞነ ማለት ከዓ ፀሓይ ማለት እዩ ከምታ ቀዲመ ዝበልኩ ኤ ወዲያ ስለ ዘላ ሕጂ ተሓጊ ሒዝኒ ኣለና ዲ ዞነ ከዓ ንብል ጉርተል ወላካ እዚ ጉርተል ከዓ መቐነት ማለት እዩ ብሓፂሩ እዚ መቐነት ከምዚ ቁልፋ ዓይነት መቐነት ኮይኑ ጉርተል ይበሃል ሲንጉላር ፑላርን ልክዕ እውን ከምኡ ፑላርን ሲንጉላርን ከምኡ ማለት እዩ እቲ ጉርተል ከዓ ይበሃል ኣርቲክል ናቱ ከዓ ዴር ጉርተል ይበሃል ፑላር ተኮይኑ ከዓ ልክዕ ከምኡ ማለት እዩ ከምታ ዘላታይ ትቕየርኒ እታ ኣርቲክል ናታ ግን ዲ ወስ ማለት ኣብ ፑላር ተኣ ኮይኑ ኣርቲክል ሙሉ ማለት እዩ ዝኾነ ይኹን ዳስ ውሰድ ዴር ውሰድ ዲ ውሰድ ማለት እዩ ፑላር ግን ክንፅሕፎን ከለና ኣርቲክል ናቱ ዲ ይዙ ናብ ዲ ዝሉ ናብ ዲ ሴንገር ማለት ከዓ ደራፋይ ማለት እዩ ሴንገር ዴር ሴንገር ከዓ ንብል ዴር ካትሰ ማለት ከዓ ካትሰ ከዓ ድሙ ማለት እዩ ከምቲ ዓንዲ ቤት ዝበልኩም ሕጂ እውን ኤ ትውዳእላ ዲ ካትሰ ከዓ ንብል ዲ ካትሰ ከዓ ንብል ኤለምቦገን ከዓ እዚ ናይ ኢት ኩርናዕ ማለት እዩ ኩርናዕ ናይ ኢት ኩርናዕ ኮይኑ እሱ ከዓ ኤለምቦገን ይበሃል ዴር ኤለምቦገን ከዓ ንብል ዴር ኤለምቦገን ክቡራት ተኸታተልቲ ደጊመ ሰላም ኩም ይብዛሕ ናይ ሎሚ ዝነበረት ትምህርቲ እዚኣ ትመስል ነይራ ጠቂማትኩም ክትከውን ከዓ ተስፋ እናገበርኩ ብካልእ ትሕዝቶ ካብ ዝመፀኩም ኣብ ዘለኹም ሰላምን ጥዕናን ይምነ